President Isias Afwerki Minister ጉዳያት ወጻኢ ኬንያን ተወዳዳሪትና አደው መንበርነት ኮሚሽን ሕብረት አፍሪካን ዶክተር አቢና መሐመድ ሎሚ 10 ጥሪ ተቀቢሉ አዘራሪቦም ኣብቲ ኣብ መቐበሊ ኣጋይሽ ደንደን ዝተኻየደ ርክብ ፕሬዝደንት ኢሳያስ ኣፍሪቃ ኣብ ዓለም ቦታ ክትሕዝ እንተደኣ ኮይና ኣፍሪቃዊ ሕብረት ግቡእ ተልኡ ንኽፃወት መሰረታዊ ለውጢ ክግበረሉ ከም ዘድሊ ገሊፆም President Isias Asibu Afrika وحبرت ጥራይ ዘይኮነ ከም ኢጋድ ዝኣመሰላ ኣብ ውሽጢ ኣፍሪቃ ብደረጃ ዞባ ቆይመን ዘለዋ ውዳበታት ዳግመ ምትዕርራይ ከም ዘድልየንን ንቁጠባዊ ውህደት ኣፍሪቃ ክሰርሓ ከም ዝግበአንን ኣስሚሩሎም ብዛዕባ ብምዕባል ዝምድናታት ኤርትራን ኬንያን ኣብ ዝተመያየጡሉ ድማ ፕሬዝደንት ኢሳያስ ኬንያ ኣብ ዞባ ቀርኒ ኣፍሪቃ ዓቢ ተራ ክትፃወት ከም ዝግባእ ኣገንዚቦም ኣብ ዓዲ ባጊዕ ንዞባ ሰናዕፈ በስተራርሑኡ ቅርጹ ፍልይነቱን ኣገልግሎቱን ታሪኻዊ ኣገዳስነት ዘለዎ ስራሓት ካይላ ቅርስታት ተረኺቦም እቲ ካብ ከተማ ሰናዕፈ ንሸነኽ ደቡባዊ ምዕራብ 16 ኪሎ ሜትር ርሒቑ ኣብ ዝርከብ ቦታ ብዘቤታዊ ኩዕታት ዝተረኸበ ዝተፈላለየ ቅርጺ ዘለዎ ቅርስታት ብቁጽሪ 7 ኮይኑ ንምትሓዝ ፈሳስን መስተይን ዘገልግልን ዝነበረ ምዃኑ ካብ ሃገራዊ ቤተ መዘክር ኤርትራ ኣቶ ፍረዝግ ዳዊት ንየሪና ሓቢሩ እዚ ምስተኣቀዲሙ ኣብ ቀሓይቶ በለውከለውን ኣዱሊስን ዝተረኸበ ቅርስታት ተመሳሳልነት ዘለዎን ብጽቡቕ ተዓቂቡ ጸንሐን ስራሓት ካይላ ብገምጋም ኣስታት 1500 ዓመት ዕድመ ክህልዎ ከም ዝኽእልውን ኣቶ ፍረዝግ ወሲኹ ገሊጾም ኣማሕዳሪ ንዞባ ሰናዕፈ ኣቶ ህዝቅያስ ውህበት ነቲ ኣብ ምዕዛብን ምጥርናፍን ናይ ቅርስታት ዝተሳተፈ ጉጅለ ክኢላታት ኣብ ዝሃቦ ሓበሬታ ንዞባ ሰናዕፈ ታሪኻዊ ኣገዳስነት ብዘለዎ ቅርስታት ፍሉጥ ምዃኑ ብምጥቃስ እዚ ኣብ ቀረባ ዕንቀት ብኣጋጣሚ ተረኺቡ ዘሎ ቅርስታት ንዝዓበየ ስነ ፍልጠታዊ ምርምርን ኩዕታን ባብ ዝርሑ ምዃኑ ኣብሪሆም ኣብ ሕዳሪት ቤት ትምህርቲ ጻብራ ዝስራሕ ዘሎ ህንጻ መደቀሲ ደቂ ኣንስትዮ 95 ሚእታዊት ከም ዝተዛዘመ ነቲ ስራሕ ዝከታተል ዘሎ ኣቶ ተኽለ ተስፋጽዮን ነሪና ኣብ ዝሃቦ ሓበሬታ ገሊጾም እዚ ኣብ ደረጃ ምጽፋፍ ዝርከብ 18 መደቀሲ ክፍልታትን ካልእ ትሕተ ቅርጽን ዘጠቓልል በዓል ክልተ ደርቢ ዘመናዊ ህንጻ ኣብ ቀረባ ግዜ ሙሉእ ብምሉእ ተዛዚሙ ከም ዝርከብ ብተወሳኺ ኣብሪሆም እዚ ናይ ደቂ ኣንስትዮ መደቀሲ ህንጻ ምስተዛዘመ መደቀሲ ደቂ ተባዕትዮ ናይ ምስራሕ መደብ ከም ዘሎ ተፈሊጦም እሕዳሪት ቤት ትምህርቲ ጻብራ ካብ መላእ ሃገር ብፍላይ ድማ ካብተን ናይ ካልኣይ ደረጃ ቤት ትምህርቲ ዘይብለን ንኡሳን ዞባታት ንዝመጹ ተምሃሮ ተቐቢላ ሙሉእ ጠለባቶም ብምምላእ እተምህር ኮይና ኣብዚ ዓመተ ትምህርቲ እዚ 254 ደቂ ኣንስትዮ ንዝርከቦም ልዕሊ 850 ተምሃሮ ኣገልግሎት ትህብ ኣላ ኣብ ንኡዞባ ላዕላይ ጋሽ ውሽጣውን ግዳማውን ባላዓትን ሕማማትን ንምክልኻል ዝዓለመ ክታበት ንልዕሊ 116,000 ጥሪት ተዋሂቦም ተጸዋዒ ሓለዋ ጥዕና እንስሳታት ሃብቲ ንኡዞባ መንእሰይ ተስፋ መንቀርዮስ ፍቓዱ እተን ዝተኸትባ ጥሪት ከብቲ ጠለበግዕን መጽዓኛን ምዃነን ብምሕባር ምዝነበረ ጥሉል ክራማት ክኽሰት ዝኽእል ሕማማትን ባላዓትን ንምክልኻል ዝዓለመ ምዃኑ ኣብሪሆ ሓረስቶት ብሓፈሻ ወነንቲ ጥሪት ድማ ብፍላይ ረብሓ ናይቲ መደብ ተገንዚቦም ጥሪቶም ኣብ ዝተመደበለን ቦታን ግዜን ምቕራቦም ኣብ ዓወት ናይቲ መደብ ዓብዪ ኣስተዋፅኦ ከም ዝገበረ ብምሕባር ንዝበለፀ ውፅኢት ኣብ ማሕደርቲ ከባቢ ዘካይድዎ ጎስጓሳት ክድፋኣሉ ፀዊዖም ወነንቲ ጥሪት ብወገኖም ሳላቲ ብቐጻሊ ዝረኽቦ ዘለዉ ኣገልግሎታት ክታበት ጥዕና ጥሪቶም ተዋሒሱ ምህርተን ከም ዝተሰነ ብምሕባር እቲ ኣብ ከባቢኦም ብዝንቀሳቐሱ ሞያውያን ዝውሃብ ክታበት ክድፋኣሉ ተላብዮም ኣብ ንኡዞባ ሽዕም ተሳታፍነት ተምሃሮ ኣብ ማኣዲ ትምህርቲ ዝግምግምን ንምዕባዩ ክግበር ብዛዕባ ዝግብኦ ውህደት ዝዝትን ርክብ ብ3-4 ጥሪ ተኻይዶም ኣብቲ ወለዲ ዓበይቲ ዓዲ ኣብ ማሕደርቲ ከባቢ መምህራን ከምኡውን ሓለፍቲ ሚኒስትሪ ትምህርቲ ዞባ ሰሜናዊ ቀይሕ ባሕሪ ዝተሳተፈ ርክብ ኣብ ዓመተ ትምህርቲ 2015-16 ዝተኻየደ ንጥፈታት ዝተረኣየ ድኽመታትን ዝነበረ ብልጫታትን ብሰፊሑ ተዘቲሎ ኣብ ምጅማር ትምህርቲ ብወገን ተምሃሮ ዝርአ ምድንጓይን ምቁራጽን ካብትን መስርሕ መምሃርን ምስትምሃርን ባዕሉታ ዝጸሉ ዘሎ ምዃኑ እዚ ምስ ሰበኽ ሳግማዊ መነባብሮ ምትእስሳር ስለ ዘለዎ ዓብዪ ኣቓልቦ ክወሃቦ ከም ዘድሊ በሪሁ ሓላፊ ሚኒስትሪ ትምህርቲ ኣብ ንኡዞባ ሽዕብ መምህር ዓሊ ኣሕመድ ኣብ ዘቕረቦ ጸብጻብ ተሳታፍነት ተምሃሮ ብሓፈሻ ናይ ደቂ ኣንስትዮ ከዓ ብፍላይ ምስ ናይ ዝሓለፈ ዓመታት ክነጻጸር እንከሎ ብኸምቲ ዝድለ ይምዕብል ስለዘየለ እቶም ቀንዲ ጠንቅታት ተለልዮም መሰረታዊ ፍታሕ ንምምጻእ ምስ ሕብረተሰብ ብምውሃድ ብዕቱብ ክስራሕ ከም ዘድሊ ገሊጾም
حلافي جنفر منيستر تمرت زوبا سمينا وقع بحري أتو رشيد محمد عثمان بوغنو أب تمرتي زقبر زل وفري أدمع النت نخهلو حبرة السبحة فشا ولد دما بفلاي ندق نام أد تمرتي كسدو كتبابعون ككراتولون تلابيوم أكيد سرحن الزوبا الشعباتو يحيش قبل السلاسة موداتا أبتغبابي زكاد وفري كم قدام النتاتو تساريعي تكبر كم زلب بمحبار هزبي نزوار دلو محبرو أقلوتات بقبو كتكملو بفلايكا أبتمرت زلو عدلات نمع بالة كبابي درخص لزخونة علمهم لتمرت زاخلو قلعو ناما عد تمرت نخلا أخو زجمرو دما كساب تزل على درجة نقصلو بقندو أم حضرتن كوميت